ሰላም፣ ከመይ ትቕንዩ ክቡራት ተኸታተልቲ መደብ ዝዝክርዎም ዶ? እንሆ ንሎሚ እውን ጀሚሩ ኣሎ። ናይ ሎሚ ጋሻና፣ ብስራሓታ ከምቲ ልሙድ ብስራሓታ ክንጅምር ኢና። ንትፈልጥዋ ትዝክርዋ፣ ንዘይትፈልጥዋ ድማ ክንላለየኩም ኢና ማለት እዩ። እስካብ ፍጻሜ መደብና ሓቢርኩምና ጽንሑ። ሰናይ ጻንሒት። ዘይሓሰብክዎ ዘጋጠመኒ ፍሽኽ ኢለዮ ቅርብ ኢሉኒ ሓቂ ትሓይሽ ተናኺፉኒ ልበይ ሂበዮ ናትኪ ኢሉኒ። ቦሎ ያ ቦሎ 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 ያ ቦሎ ቦሎ ያ ቦሎ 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 ያ ቦሎ ገስጊስካ ተለዓል ብረትካ ኣልዕሎ ፋሽስታዊ ስርዓት። የለን የለን ኣነ ዘይገድፎ ነዚ ሕማቕ ፋሽስቲ ክወፅእ ክርፍርፎ ሰራዊቱ ይብዛሕ ዋልቲ ወርቂ ዙርያ እንዳሓር ጽናሓለይ ክገብሮ እየ ድሕሪ ተዓወተይ። ኣክል ፈኸሩ ውሕጥሮ ሰፈብሎ ኣሕሲርካ ክበሮ ለሚካ ካብ ኣበል ስርዓት ሓዞ ብጻይ ሕጂ እያ ሰዓት ሓዞ ብጻይ ሎሚ እያ ሰዓት። ዘይወግሕ ጸልማት ዘይሓልፍ ጸገም የለን። ምድሪ ግዳ ማዕረ እግሪ ህይወት ነቒሕና ንኺዳ ከይኸብድ ዕዳ። ገዛና ዓብዪ ህድሞ ተዃን ቁንጪ መሊኦሞ ጽቡቕ ጠባይ ለሚደዮ ፍቕረይ ትሕውነት ብድሕሬኻስ ምድርባየይ ሓወይ ናብ ድኽነት። ያው ክቡራት ተኸታተልቲ፣ ስራሕታ ከምቲ እንዳረኣኹሞ ዝጸናሕኩም እዩ። ሕጂ ድማ፣ ናብ ባዕላ ስሚ ክትላለየና ኢና። እንኳዕ ደሓን መጻኺ። እንኳዕ ደሓን ጸናሕኩም። ኣኽቢርኩም ስለ ዝዓደምኩኒ እውን ብጣዕሚ የቐንየለይ። ጽቡቕ። እስክሽ መጀመርያ ብስምክን ኣተዓባብያን ክንጅምር እሞ ናብቲ ወግዕና ክንቅጽል። ሕራይ፣ ሽመይ ድምጻዊት ሳቢ ብሮን ይበሃል። ተወሊደ ዝዓበኹሉ ኣብ ከተማ ሽረ እንዳስላሴ እዩ፣ ኣብ 01 ቀበሌ። ካብኡ ብምቕጻል ከኣ ቀዳማይ ደረጃ ትምህርቲ ኣብ ቤት ትምህርቲ እምባዳንሶ ዝበሃል ተማሂረ። ካብኡ ቀጺሉ ሃይ ስኩል፣ ናብ ሙዚቃ ዝኣተኹሉ ከኣ ብ2010 ናብ ሙዚቃ ኣትየ፣ ክሳብ ሕዚ እኒኦኹ ክሳብ ሙዚቃ። ጽቡቕ። እወ፣ ሳቢ፣ ቅድሚ ናብቲ ስራሕኺ ስራሕቲ ምኻድና፣ ኣብ እንታይ እንታይ ክለብ እናሰራሕኺ መጺኺ? ወይስ ቀጥታ ኢኺ ካብ ክለባት ከየበልኪ ናብ ደርፊ ኣቲኺ? ከመይ እዩ? ኦኬ። ክለብ ኣትየ ኣይፈልጥን፣ ክለብ ኣይነበረንን። ቀጥታ በቃ ናብ ሙዚቃ እየ ክብል ከለኹ፣ ኣጋጣሚ እውን ተስታውሶ ተኾነ ኢኻ ብሓደ ነይርና፣ ብሓደ ንምሃር ነይርና ማለት እዩ፣ ቮካል። ቮካል፣ ብሓደ ሓቢርና ተማሂርና። በቃ ሓደ ዓመት ተማሂረ ኣብዚ ሽረ ቮካል። ካብኡ ቀጺለ ከኣ ኣርት ስኩል ጀሚረ ነይረ፣ ኣይመላእኽዎን። ካብኡ በቃ ናይ ባዕለይ ሙዚቃ ኣውፂአ ገለ ኣብዚ ኩነታት ኣብ ኮሮና ገለ። ጽቡቕ። እስኪ ያው ሳቢ ካብቶም ተስፋ ንገብረሎም ጽባሕ ንግሆ ዝዝከር ስራሕ ወይ ከኣ ነባሪ ዝኾነ ስራሕ ንክትሰርሑ ካብቶም ብተስፋ ንጽበዮም መናእሰያትና ሓደ ኢኺ። ብሶሻል ሚድያ እውን ብጣዕሚ ብሰፊሑ ትነጥፊ ኢኽና፣ ዘይነዓቕ ተኸታሊ ኣለኪ። ኣብቲ ናይ ሙዚቃ ግን ክትጅምሪ ከለኺ ብርግጽ ናይቲ ናይ ቮካል ሓቢርና ተማሂርና ኢና። ስፍሕ ዝበለ ርድኢት ክህልወኪ ኢለ ተስፋ እገብር። ኣብቲ ናይ ኣርት ስኩል እውን ጀሚርኪ ኢኺ ሓዲግክዮ። ብሓፈሻ ኣብ ኩሉ ብድምር፣ ከመይ ዓይነት ናይ ኣፍልጦ ናይ ሙዚቃ ሃሊኪ ኢኺ ሙዚቃ ናብ ምስራሕ በቒዕኺ? ሙዚቃ ዝሰራሕኩሉ ያው ፈሊጠ ገለ ዘይኮነስ ስምዒት ስለ ዘሎ ኣብ ውሽጠይ ሙዚቃ ስለ ዝፈቱ እየ ጀሚረ ሰሪሐ እምበር ብዙሕ ኣፍልጦ ስለ ዘለኒ ኣይኮነን። ጽቡቕ። እስኪ መጀመርያ ያው እቲ ዝሰራሕክዮ ሙዚቃ ካብ ሰለስተ ደርፊ ሰሪሕኪ ኣለኺ፣ ዘይተጋግየ። እቲ ናይ መጀመርያ ደርፍኺ ኣብቲ ኮሮና ግዜ፣ ህዝብና ብሕማም ኣብ ዝሳቐየሉ፣ ኣብ ዝረግፈሉ ዝነበረ ኩነታት፣ ንስኺ ከኣ ንህዝበይ ክኾን ኣለኒ ኢልኪ፣ ሓድሽ ደርፊ ሰሪሕኪ ነይርኪ ምስ ካልኣይኪ ኮንኪ እሞ፣ ከመይ ተሰሚዑ ዶ? ብድሕሪኡ ኸ ኣሰራርሓ ናይቲ ደርፊ ዝነበረ ኩነታት እስኪ። ኣጋጣሚ ኣብ ኮሮና ግዜ ኢና ሰሪሕናዮ። ናይ መጀመርያ ሙዚቃና ኣብ ኮሮና እዩ። ግጥሚ መኣዛ ትበሃል ኣላ ሰሪሓቶ፣ መኣዛ ብርሃነ። ዜማ ከዓ ኣስመሉ ተኽሉ፣ ሙዚቃ ምውሃድ ከዓ ተስፋይ ስላሴን ሪከርድስ ዝበሃል ኣሎ ኢና ሰሪሕናዮ። ያው ምስቲ ጀመርቲ ምዃንና እዩ ዝኾን ብዙሕ ኣይተሰምዐን። ዞሮ ዞሮ ብኣ ጀሚርና ብናይ ኮሮና ሙዚቃ። እንታይ እንታይ ዕንቅፋት ነይሩ ኣብቲ መጀመርያ ደርፊ ክትሰርሕ? ብዙሕ ከያኒ በተለይ ኣብ ናይ መጀመርያ ብጣዕሚ ይኸብዶ እዩ። ብዙሕ ፈተና ሓሊፉ እዩ እታ ናይ መጀመርያ ደርፊ ዝሰርሓና። ኣባኹም ከ ከመይ ዓይነት ፈተናታት ነይርዎ? ያው እቲ ድሌት ስለ ዝነበረና ኣባይ እውን ኣብቲ መሳርሕተይ ሳሚ እዩ ዝበሃል፣ ድሌት ብደንቢ ስለ ዝነበረና ሽዑ ከዓ ደሓን እዩ ነይሩ፣ እቲ ዋጋ ቅንስ ዝበለ እዩ ነይሩ መስለኒ። ናይ ስቱድዮ ኣብቲ ኮሮና እዋን ደሓን እዩ፣ ብዙሕ ኣይተፀገምናን እዩ ዝብል ኣብቲ ናይ መጀመርያ። ፅቡቅ። ቀፂልኪ እውን ከም ህዝብኺ ኣብቲ ሕማቅ ግዜ ህዝቢ ንምድሓን ናብ ዝተገበረ ኩነታት ወይ ከዓ ቃልሲ ናይ ባዕልኺ ዓሸራ ኣቐሚጥኪ ወፂኺ ኢኺ እሞ ኣብኡ እውን ክልተ ስራሕ ሰሪሕኺ። እስኪ ብዛዕባአን ንሰን ከ ብኸመይ ተሰሪሐን ዝብል። እወ፣ ንሰን ከዓ መጀመርያ ዝሰራሕኽዋ ኣብቲ ናይ መኸተ ሂፕሆፕ እያ። ሂፕሆፕ ሙዚቃ ምስ ክልተ ኮይነ እየ ሰሪሐያ፣ ኣነ ሳልሰይቶም ማለት እዩ። ያው ሞኪርና። ከመይ ነይሩ ውፅኢቱ ኸ? ውፅኢቱ ያው ደሓን እዩ ነይሩ። እሱን ዞሮ ዞሮ ኣብቲ ኢንተርኔት ኣይነበሮን ገለ፣ ክንሰርሕ ከለና ሰብ ብጣዕሚ ተሸጊርና ነይርና፣ ክንለቅቕ እውን ከምኡ ብጣዕሚ ተሸጊርና። ዞሮ ዞሮ ያው ንሳ እውን ከምኡ እያ። ፅቡቅ። ብድሕሪኡ እውን እታ ሳልሰይቲ ደርፊ ነይራ እሞ ከመይ እሳ ኸ ብኸመይ እያ ተሰሪሓ? ኣብ ምንታይ ኩነታት እያ ከተሰሪሓ እሳ? ንሳ ብ2014 እያ ተሰሪሓ። ያው ደሓን ነይሩ እቲ ግዜ ሽዑ፣ ናህና ኣትዮም ገለ ከምታት እዩ ነይሩ፣ ደሓን ሃዋህው ነይርዎ። እቲኣ ገና ቅድሚ ካብ በረኻ ምእታው እዩ ነይሩ ማለት እዩ። ያው ምስ ኣተው እንዲ ግን ኣብቲ መጀመርያታት ገለ እዩ ነይሩ። እቲኣ ከዓ ኣብቲ መወዳእታታት ብቻ ነይሩ። ካብኡ እሳ ጓይላ እያ፣ እሳ ከዓኒ ግጥሚ ውቅያኖስ ጉዕሽ ተሳቲፍላ፣ ብዜማ ከዓ መኮነን እዝራ። ብቻ እሳ ከዓ ያው ሓሪፍ ስራሕ እያ ነይራ። ምስቲ ዝብለካ ዘለኹ ግን ኢንተርኔት ስለ ዘይነበረ ብደንቢ ኣይተሰምዐትን። ፅቡቅ። እስኪ ብድሕሪኡ ድሕሪ እቲ ካብ ቃልሲ ምምላስ ብዙሓት መድረኻት ትሰርሒ ኢኺ። እስካብ ሕጂ እውን መድረኻት ዘይንዓቑ መድረኻት ተሳቲፍክሎም ኢኺ፣ ኣብ ምስራሕ እውን ትርከብ እሞ ብሓፈሻ ስለዚ ኣብ ከመይ ዓይነት ኩነታት ኣለኺ ኣብዚ ሕዚ ሰዓት? እሺ ሓራይ፣ መድረኻት ሰሪሐ እየ። ደሓን እዮም፣ ብዙሕ ኣይኮነን ግን ዞሮ ዞሮ ሰሪሐ እየ፣ ይምኩር ኣለኹ። ምስ ብዙሓት ዓበይቲ ከየንቲ ናይ ምርኻብ ዕድል እውን ፈጢሩለይ እዩ። ያው ከምቲ ዝብለካ ዘለኹ ኣነ እውን ጀማሪት ምስቲ ምዃነይ እንዳኣለዩኒ ከም ዘስተኻኽሊ እንዳበሉ ያው ይሰርሕ ኣለኹ፣ እግዚኣብሔር ይመስገን። ፅቡቅ። ሙዚቃ ከም ዘለዎ እዩ፣ ፅንሕ ኢልና እውን ኣብቲ ሙዚቃ ክንቅፅሎ ኢና እሞ ኩዕሶ እውን ብጣዕሚ ስምዒታዊ ወናም ኢኻ፣ ዋና ካብ ናይ ስሑል ሽረ ደጋፊት ሓንቲ ኢኻ እሞ እስኪ ኣብ ናይ ኩዕሶ ዘሎ ላይፍ ከ ከመይ እዩ? ኦኬ፣ ኩዕሶ ብጣዕሚ እየ ዝፈቱ። በቃ ቅድሚ ከያኒት ምዃነይሲ ካብ ህፃነይስ በቃ እንታይ ትኾኒ ትደሊ ሳቢ ተተባሂለ ኣብ ቤት ትምህርቲ ማለት እዩ፣ ኩዕሶ ተጫዋቲት ክኾን እየ ዝደሊ እየ ዝብል ነይረ። ይጫወት እውን ስለ ዝነበርኩ ማለት እዩ። ናይ ሽረስ ናይ ደቂ ኣንስትዮ ተጫዋቲት ነይረ እየ። ትጫወት ነይርኪ ኢኺ? ይጫወት ነይረ እየ። ካብኡ ያው ገዛ ኣይፈቕዱን ነይሮም። እናተሓባእኹ ገለ ከምታት ይጫወት ነይረ። ካብኡ ብኸምኡ ምኽንያት ኣቋሪፀዮ። ብኸመይ ዘይቀፀልክዮ እቲ ኩዕሶ? ኩዕሶ ዘይቀፀልኮ በቃ ገዛ ኣይፈቕዱን ነይሮም። ኣይፈትውዎን ስራሕ? ኣይፈትውዎን ነይሮም። በቃ ኣነ ጥራይ እየ ዝፈትዎ ነይረ፣ እናተሓባእኹ ገለ ግን ይጫወት ነይረ እየ። ብኸምኡ ምኽንያት ኣቋሪፀዮ። ግን ዋላ ኮይኑ ዋላ ሕጅስ ኣብ መንገዲ ተረኺበ ኩዕሶ እስኪ ቃዕ ክኸደሰ ኢለ። ኣነ ይዝክር እየ ዝኾነ ግዜ ተስታውሲ ተኾንኪ ደርፊ ሪከርድ ክትገብሩ ብሰዓት ጥዑም እናኸድኩም ሓቢርና ኣጋጣሚ ተራኺብና። ኩዕሶ እንዳተጫወቱ ነይሮም። ንባዕለይ ብጣዕሚ እየ ደንጊፀ። ዋ፣ ተፋኒት ምዃንኪ ክፈልጠኪ እየ። ብጣዕሚ ወናም ተፋኒት ምዃንኪ ክፈልጥ እየ። ኩዕሶ ግን ሽዑ እንዳቐብቀብኩስ ብጣዕሚ ብዙሕ ፅቡቅ እንዳተጫወት ነይርኪ እሞ እሱ ያው ብኸምኡ ብጣዕሚ እየ። ስለ ዝፈቱ እዩ። ተርእየ መንገድስ ኣግልስ ኣቢለስ ናይ ምብቃዕ ባህሪ ኣለኒ። ዘይወፅእ ስምዒት እዩ ማለት እዩ። ዘይወፅእ ስምዒት ብኡ ስለ ዘይቐፀልኩ ኣሎ እዩ፣ እቲ ፍቕሪ ኣሎ እዩ። ፅቡቅ። ኣብቲ ናይ ሙዚቃ ክንምለስ፣ ብሕጂ እቲ ግዜ ያው ካብተን ተስፋ ዘለወን ደቂ ኣንስትዮና እውን ሓንቲ ስለ ዝኾንኪ፣ ብሕጂ እንታይ ኢና ክንፅበ? ንቐፃሊ ኸ ናይ ምስራሕ ተስፋታት ከመይ ኣሎ ብኣኺ? ንቐፃሊ ያው ካብዚ ዘለኹዎ ደረጃ ልዕል ኢላ ትረኽቡኒ ኢኹም ኢለ ተስፋ ይገብር። ምኽንያቱ ይፅዕር ስለ ዘለኹ፣ ዝፀዓረ ከዓ ስለ ዝዕወት ማለት እዩ። ኣብ ከይዲ ዘለዉ ስራሕቲ ከዓ ኣለውኒ እዮም። ይሰርሕ ኣለኹ እየ። ኣብ ቀረባ እዋን ብሓድሽ ስራሕ መፅእ እየ። ፅቡቕ። እስኪ ሳቢ፣ ብርግፅ ኣብ ስራሕ ብዙሓት ተጓንፎታት የጋጥሙና እዮም። ብሂወት ክኾን ይኽእል ኣብ ትሰርሖ ሽዑ ኣብ መድረኻት ብዝተፈላለየ መንገዲ ተጓንፎ ይገጥሙና እዮም እሞ ብፍሉይ ኣብ ስታት ትዝክርዮ ተጓንፎ ተልዩ፣ ሓንቲ ኣነ ክነግረኪ እየ፣ ብድሕሪ ግን ናይ ባዕልኺ ትቕፅል እየ። እስኪ ዝኾነ ግዜ ኣብ ናይት ክለብ እናሰራሕኽሲ መፂኡ ሸሊምኪ ብድሕሪኡ ቅርሺ ተመሊሱ ወሲድዋ እሞ እስኪ ብኸመይ ትዝክርዮ ካልኦት እውን ጌርኪ እስከ ዋጋና። ኦኬ፣ እሳ ኣይርስዓን። ያው መጀመርያ ግዜ ዝጀመርኩሉ ክለብ እዩ ነይሩ እሱ። ካብኡ ናይት ክለብ እዩ። ኣብኡ እንዳሰራሕኹ ዝኾነ ክልተ ወዳት ይስዕስዑ ነይሮም። ኣጋጣሚ ክልቲኦም እዮም ዝስዕስዑ ነይሮም። ብደንብስ ኣሰዓስዖም ገለስ የስተውዕሎ ምናምን ነይሮም። ኣብኡ ብጣዕሚ ሰኺሮም ገለ ስለ ዝነበሩ ኣይበሃል እንዳ እምበር ካብ ኣሰዓስዖም ሲ ብጣዕሚ እንዳስሓቐኒ ነይሩ። ግጥሚ ክሳብ እንዳጠፍአኒ ምናምን ኣብ መንጎ ቴንሽን እንዳኾንክ ናዎም ናዎም እንዳኾንኩ ማለት እዩ። ኣብ መንጎ እንዳኣተኹ ገለ ይሰርሓ ነይረ እታ ሙዚቃ። ካብኡ መፂኡ ሸሊምኒ ዝወዲ። ካብኡ ኣነ ሰሓቐ የቋረፅኩን ኣሎ። እቲ በቃ ተሰዓስዖምስ ቴንሽን ገይርኒ ማለት እዩ። ካብኡ መፂኡ ሸሊምኒ። ካብኡ እዛ ሙዚቃ ከዓ እስከ ወዳእኽዋ ወዲአ ከይወረድኩሲ መፂኡ እዛ ቅርሺ ወሲድዋ። በቃ እዚኣ ዘይርሳዕ ኣጋጣሚ እያ ማለት እዩ። ካብ ምኽላእ ዝበሃል። በቃ ንባዕለይ ብጣዕሚ እዩ ገሪምኒ። እስኪ ሳቢ ኣብዚ ሕዚ ሰዓት ተስፋታትኪ እውን ብዙሕ ስራሕ ተዳልዮም ከም ዘለዉ እውን ኣዕሊልክና ኢኺ እሞ፣ ኣብዚ ሕጂ ሰዓት ከምቲ ናይ ኩዕሶ ድዩ እቲ ድሌት ቂሙ ክቐርስ ወይስ ሕጂ እውን ወለድኺ ወይ ከዓ ስድራኺ ደጊፎምኺ ኢኺ ትሰርሒ ዘለኺ ኣብ ሙዚቃ ዓለም ከመይ? ሙዚቃ ብጣዕሚ እዮም ዝድግፉኒ ገዛ። ከምቲ ኩዕሶ ኣይኮነን ማለት እዩ። ኩዕሶ በቃ ከይትኸዲ ገለ እናተባሃልኩ ናይ ወለድኻ ብሓይሊ ገለ ስለ ዝኾነ እዩ ነይሩ። ሙዚቃ ግን በቃ ብጣዕሚ እዮም ዝድግፉኒ። ከም መጀመርያ በቃ ክኣቱ ከለኹስ በቃ እቲ ኩዕሶ ግደፍዮ ገለ ገለ ተባሂለ ገዲፈዮ። ካብኡ ፋዘር እንታይ ኢልኒ፣ በቃ እታ ኩዕሶ ግደፍያ እሞ ካልእ ዝደለኽዮ በቃ ኣይትእበይን ምናምን ኢልኒ። ካብኡ ዞሮ ዞሮ በቃ ገዲፈዮ ኩዕሶ ትምህርተይ ይገብር ገለ ኣለኹ። ሃይ ስኩል ነይረ ሽዑ። ካብኡ ድሕሪ 2 ዓመት ወይ 3 ዓመት እዩ ዝኸውን ናይ ሙዚቃ ፍቕርሲ እንዳመፀ ገለ መፂኡ ማለት እዩ፣ ኩዕሶ ምስ ገደፍክዎ። ካብኡ በቃ ኣብቲ ኩዕሶ ስለ ዝኽልኩሉ ነበሩ ፈሪሐ ክዛረቦም ከምዚ ሙዚቃ ኸ ክብል ማለት እዩ፣ ብኡ ሰጊአ። ካብኡ ኣብ ገዛ እቲ ናይ ሙዚቃ ፍቕሪ ስለ ዘሎ ይመስለኒ ኢደይ ከምዚ ገለ ይገብሮ፣ ከም ናይ ፒያኖ ዝወቅዕ ዘለኹ ገለ ማለት እዩ። ዝኾነ ሙዚቃ ክሰምዕ ከለኹ ካብኡ የስተውዕለለይ። ካብኡ እንታይ እዩ ሙዚቃ ኢኺ ክትኮኒ ትደሊኺ ምናምን ገለ ኢሉ ሓቲኒ። ካብኡ ኣነ ከዓ ኣብ ውሽጠይ ስለ ዘሎ እቲ ድሌት በቃ ወዲያው ወገን ኢለ መሊሰሉ። ካብኡ በቃ እሞ ኣሎ ትምህርቲ ቤት ተምሃሪ ምናምን ኢሉ ተፈቒድለይ ገዛ ማለት እዩ። ክሳብ ሕጂ ብጣዕሚ እዮም ዝድግፉኒ ገዛና። ፅቡቕ። እስኪ ኣብኡ ከለኺ ኣብቲ ናይ ድሕሪ ወለዲ ፈቒዶም ድዩ ዝኾን ዘሎ ማለት እዩ፣ ሓደ ናይ ምርኻብ ዕድል ገጢምና ነይሩ እሞ ኣነ ክለብ እናሰራሕኩ ኣጋጣሚ ይመሃር ነይረ። ቅድሚ ክለብ ምስርሐ እዩ። ሽዑ መጀመርያ ግዜ ኣባኹም ቀዲምኩም ፀኒሕኩም ናብኡ ኣትየ እሞ ኣብቲ ሽዑ ዝነበረ ሰዓት ከመይ ትዝክርዮ? ቮካል ሽዑ ብጣዕሚ ሓሪፍ፣ ዓበይቲ በዓል ስላሴያን በዓል ወዲ ኣስመራ ብዙሓት ነይሮም ሽዑ ሰዓት ሓቢሮምና ዝመሃሩና። ከመይ ትዝክርዮ እቲ ሽዑ ዝነበረ ግዜ? ኣብዚ ሰዓት ከ ልክዕ ከምኡ ዲኺ ፃዕሪ ትገብሪ ዘለኺ? እቲ ሽዑ ግዜ ከመይ የስታውሶ ማለት በቃ መጀመርያ ሙዚቃ ኢለስ ዝኣተኹላ ቤት ትምህርቲ ስለ ዝኾነት እሳ መምህር ኣንዋር ዝበሃል እዩ ዘምህረና ነይሩ። በቃ እሳ በቃ ከም ዓባይ ነገር ኣይርስዓን ፍፁም ማለት እዩ ኣብ ህይወተይ። መጀመርያ ግዜስ ሙዚቃ ኢለስ ዝኸድኩላ ገዛ እያ እሳ። ሓሪፍ ግዜ ኢና ኣሕሊፍና። ያው ንፅዕር ነርና፣ ኣንዋር ብደንቢ ክንጉብዝ ይገብረና ነይሩ። ያው ኣነ እውን ሓያል ፍቕሪ ነይሩ። ነይሩ፣ ነይሩ። በቃ ያው እቲ ድሌት ክሳብ ዘሎ ከዓ ኣነ ከዓ ሕጂ ይፅዕር ኣለኹ እየ፣ ሰነፍኩ እውን እየ ዝብል። ብድሕሪኡ ግን እንታይ ነይሩ? ዋላ ብፌስቡክ ዋላ ብቲክቶክ ትብልዮም፣ እቲ ናትኪ ነበረ ቅዲ ኣደራርፋ ልክዕ ከምዚ ናይ ያፒ ወይ ከዓ ኣድናቒት ናይ ያፒ ማለት በዚ ኣጋጣሚ ናይ ያፒ ኣድናቒት እየ። ዋናስ ከመይ እዩ ናቲ ደርፍታት ብኸመይ ፍሉይ ስምዒት ፈጠረልኪ? በቃ ያው ስለ ዝፈትዎ እዩ ክኾን ዝኽእል፣ ሙዚቃ ስለ ዝኾነ ስለ ዝፈትዎ እዩ። ፍሉይ ነገር ሃልይዎ ኣይኮነን ግን ብጣዕሚ ስለ ዝፈትዎ እቲ ናቱ ቅዲ ከዓ ደስ ይብለኒ ክኽተሎ ገለ እውን። እስኪ ካብቲ ያው ራፕ ምግባር፣ ያው ኣብዝሓ ግዜስ ሕጂ ኣነ መድረኻት ዋላ ንባዕሉ ክርእየኪ ከለኹ ኖርማል ደርፊ ክትደርፊ ከለኽስ ብኸመይ እያ በቃ ቅድሚ ሕጂስ ናብዚ ራፕ ገይረ በቃ ርእሰይ ነይረና። ደሓር ኣብ መድረኻት ክርእየኪ ከለኹ ግን ኣብቲ ናይ ወቕታዊ ዘሎ ደርፍታት ደርፊ፣ ናይ ቅድሚ ሕጂ ዝሕል ዝበለ ደርፍታት ትደርፊ እሞ ብኸመይ እዩ ንቐጻሊ ኸ ካብቲ ናይ ሂፕሆፕ ብዘለለ ንስኸም ዘለኹም ብዘለለ ግን ብኻሊእ ዓይነት ትዝታ ደርፊ ድዩ ወይስ ጓይላ ድዩ ብኸምኡታት ናይ ምስራሕ እንታይ ይባል ከለኪ ድዩ ወይስ እቲ ናይ ራፕ እውን ዓብሊልዎ እዩ? ያው ከምቲ ዝብለካ ዘለኹ ራፕ ብጣዕሚ እየ ዝፈቱ። ሕጂ ኣነ እንታይ ዓይነት እምነት ኣለኒ ብናተይ ኣተሓሳስባ ማለት እዩ። ሙዚቃ ሙዚቃ እዩ። ራፕ ይኹን ሬጌ ይኹን ኩሉ ስሎው ይኹን ገለ ማለት እዩ። ጓይላ ዋላ ይኹን ኩሉ ሙዚቃ እዩ። ሕጂ ኣነ ሂፕሆፕ ይፈቱ እየ ከምፍቶ ኣብ ሓንቲ ዓይነት ስልቲ ግን ክድረት ኣይደልን። ሂፕሆፕ ክሰርሕ ይኽእል እየ፣ ፅንሕ ኢለ ከዓ ጓይላ ክሰርሕ ይኽእል እየ፣ ፅንሕ ኢለ እውን ሬጌ ክሰርሕ ይኽእል እየ። ሕጂ ኣብ ዓድና ዝተለመደ በቃ ሓደ ደራፊ ሓደ ዓይነት ቅዲ ስታይል ሒዙ ክኸድ ምናምን እዩ ተለሚዱ። ናፍቲ ናፍቲ ተይሉስ ዝኾነ ወይ ይፅረፍ ምናምን። በቃ ናተይ ኣተሓሳስባ ከዓ ናተይ እምነት ማለት እዩ። ሙዚቃ ሙዚቃ ክሳብ ዝኾነ ሬጌ ክሰርሕ ይኽእል እየ፣ ሂፕሆፕ ክሰርሕ ይኽእል እየ። ሕጂ ንግዚኡ ኣብ ጓይላ እየ ዘለኹ። ቀስ ኢለ ከዓ ብሂፕሆፕ ክመፅእ ይኽእል እየ ማለት እየ። ፅቡቕቲ ዕልልቲ። ኣነ እኳ እዛ ሂፕሆፕ ብሰንኪ ክእለተይ ክላለ ኣብተን ካልኦት ዓወድታት ግን ልክዕ ከማኺ እየ ዝኣምንና። ብፍሉይ ከ ምስ ናይ ካብ ትግርኛ ወፃእ ከምዚ ኣማርኛ ወይ ከዓ ከምኡታት ካልእ ዓይነት ቋንቋታት ናይ ምስራሕ ወይ ድማ ካብዚ ኩናመኛ ኣለና፣ ኢሮብ ኣሎ፣ ናራያ ኣሎ። እሱታት ኩሉ ኣብዚ ናይ ምስራሕ ፕላንኪ ከመይ እዩ ናይ ቀፃሊ? ያው ሙዚቃ ዓለም ለኻዊ ክሳብ ዝኾነ ግዴታ ብሓንቲ ትግርኛ ጥራይ ኣይትድረትን ኢኻ። ያው ከም ሓንቲ ከያኒት ከዓ ድሌታት ኣለካ። ሕጂ ዘለኒ ድሌት ኣነ ከዓ ያው ኩናምኛ ክሰርሕ ብጣዕሚ ደስ ይብለኒ። ንቐፃልስ ያው ብደንቢ ከፍልጦ በቃ ብደንቢ ክሰርሐሉ ዝደሊ ካብቲ ዘለና ሒዝና ዘለና ጓይላ ወፃኢ ኩናምኛ ክሰርሕ ብጣዕሚ ደስ ይብለኒ። ሃንቀውታ ኣሎ ማለት እዩ። ኣለኒ፣ ያው ክሰርሕ እየ ሓደ መዓልቲ። ስለዚ ላላሲ ብስፍሕ ብዘለ ሓሪፍ ዝኾነ ደርፍታት ልክዕ ከምቲ በዓል ማለይ ትሰርሖ ክንፅበ ኢና ማለት እዩ። ያው ምስ ፈጣሪ እስኪ ክሞክር እየ። ያው ሰብ ምሉእ ተስፋ ኢና። ሳቢ ብርግፅ ናትኪ እምነት ያው እቲ ሓደ ዝፈትኹሉ ነገር እንታይ እዩ? ኣብ ዝኾነ ይኹን ዓይነት ቅድታት እቲ ናይ ምፅዋትኪ ብፍሉይ ኣነ እውን ኣድኒቐልኪ ኣለኹ እሞ፣ ሳቢ ካብ ያፕ ማፒ ብዘለለ ካልእ ተድንቕዮም ደረፍቲ ወይ ድማ ትኽተልዮም ደርፍታት ከ ኣለዉ ዶ? ከመይ እዩ? ኦ ኣለዉ ግዴታ። ያው ብጣዕሚ ዝፈትዋ ከያኒት በቃ ናተይ መርኣያ እያ ዝብላ ማለት ኣካይዳኣ ገለ ደስ ይብለኒ ስራሕታ ምናምን ማለት እዩ። ናይ ድምፃዊት ሸዊት መዝገቦ ኣድናቒትን ፈታዊትን እየ ማለት እዩ። ባይዚ በዚ ኣጋጣሚ ኣነ እውን ኣብ ፌስቡክ ምናምን ፖስት ክትገብሪ ይርአ። ሓቂ። ንክቡራት ተኸታተልቲ ኢና እምበር ያው ኣብኡ ከሎ ግን ብኸመይ እስኪ ሸዊት ስራሕታ ደርፊ ኣነ ተስራሕ ነይረ ትብልያ ካብተን ስራሕታስ ኣነ ተስራሕ ደስ መለን ትብልያ? ያው ኩሉ ብጣዕሚ ትፈትዮ ደርፍታታ ማለት። ኩሉ ብጣዕሚ እየ ዝፈትዎ። ያው ኣነ ክሰርሓ ኣለኒ ዝብል ከዓ ፀማእኻኒ ብጣዕሚ እየ ዝፈትዎ። ናተይ ተትኾን ያው ካብ ምፍታው ዝተላዕለ እንድዩ። ኣዋ፣ ትኽክል። ፀማእኻኒ ብጣዕሚ እየ ዝፈትዋ። ካብ ምውናቕን ምፍታውን ብዘለለ ካልእ ዋላ ሓንቲ ግን ያው ፀማእኻኒ ኢልክ ተዝኸውን ናትክ ክኸውን ነይሩ ማለት እዩ። ካብ ሸዊት ተዝኸውን ናተይ ምዃነ። ብኣኸም ሰማዕያ ነርና ማለት እዩ። ኣብ መድረኻት እንኳ ብኣኸም ንሰማዕ እንዲና። እስኪ ካብ ናይ ሸዊት ደርፊ ካብ ፀማእኻኒ ወይ ድማ ካልእ ትፈትዮ ደርፋ ካብ ድምፂ ክንሰምዕ። ኦኬ፣ እሺ፣ ከስምዐካ። ከም ትድሌትካ ንኾን ኣዝዘኒ፣ ዋላ ኣብቲ ክሳድካ እሰረኒ። ከም ትድሌትካ ንኾን ኣዝዘኒ፣ ዋላ ከምቲ ሃበልካ እሰረኒ። መን እሞ ከማኻ፣ ከማኻስ መን እሞ፣ በፈጣጥራኻ መን ኣሎ ዘይገርሞ። ብጣዕሚ ደስ በሃሊ ሳቢት። ሓሪፍ ድምፂ። ክቡራት ተኸታተልትና እውን ከም ዝፈትዎ ይንጠራጠር። እስኪ ካብዚ ብዘለለ ደሞ ናይ ያፕ ማፕ ወይ ድማ ናይ ብራፕ ዶ ድምፂ ክንሰምዕ? ባስ በቲ ራፕ እውን ኣነ ስለ ዝፈልጠኪ ካልኦት እውን እስኪ ብናትካ ኣንደበት ተንሰምዕ ደስ ምበለኒ። ያው ካልእ እስኪ ካልእ ራፕ ከስምዐካ ማለት እዩ። ናይ ሃፒ ዘይኮነ ካልእ። ተመኔካ ክትኮን ናይ በይነይ፣ ክሓስበካ ኮይኑ ምውዓለይ፣ ክሪኣኻ ከሎ ሕማመይ፣ ጽቡቐይ ካልእ ከይሪእለይ፣ ንዓይ እንድዩ ሂቡካ ፈልዩ ካብ ጎንኻ፣ ምሳይ ኩን ሓላለይ ኣነ ለምሳኻ፣ ምንም ዘይወጾ ገይሩ ፈጢሩካ፣ ክጭነቕ ምውዓለይ ካልኦት ከይወስዳለይ፣ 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 ምሳይ ኩን ዓለመይ። ናበይነይ ክትኮን መሪጸካ፣ ፍቕሪ ሓያል እዩ ክነግረካ፣ ተጨኒቐ እንዴ ሓሚመልካ፣ ተታሒዘ እንዴ ፈሪሐልካ፣ ፈሪሐ ብፍቕሪ ፈሪሐወ፣ ሰጊኤ ብፍቕሪ ሰጊኤወ፣ ብየማን ብጸጋም ዓጀብትኻ። ያው ከምታ ማለት። ምስ ተመስጥካ ዓሊክዮ። ብጣዕሚ ደስ በሃሊ። ሞኪረይዋ ገና እዩ። ማስ ርግፀኛ እየ ከምዚ ዓይነት ደርፊ ኣነ ደስ ኢሉ ብዙሕ ደርፍታት ብኣኽ ከብሎ ከዓ እስከ ምነ። እዚ ደርፊ ናይ መን እዩ? እዚ ደርፊ ሊያ ሰሎሞን ትበሃል ኣላ። ኮዝ ራፐር እያ። ንመጀመርያ ግዜ ይቅርታ ብኣኽ ሰሚዐ ግን ብጣዕሚ ዝፈትዎም ዝበዝሕ ይሰርሖ እየ ኣብ ቲክቶክ ገለስ። ካብኡ በቃ ናተይ ገለ ዝመስሎ ሰብ ኣሎ። ኣነ እውን በቃ ከም ናተይ በቃ ዋላሲ ብጣዕሚ ኢና ንቀራረብ ምስ ሊያ። ክሳብ ክደግሞ ገለስ ኢለ እየ። ብጣዕሚ እየ ዝፈትዎ፣ በቃ ከም ናተይ እየ ዝፈትዎ። ዋው፣ ብጣዕሚ ሓሪፍ። ኣብ ዝኾነ ግዜስ ብምድጋም እውን በዚ ደርፊስ ክንፅበ ኢና ማለት። ያው ንመን ኢሎ። ደስ በሃሊ፣ ብጣዕሚ ፅቡቕ። ያው ዕላልና እውን ብጣዕሚ ክቡራት ተኸታተልቲ ደስ ከም ዘለዎም ካባኺ እውን ድማ ተመክሮ ከምኡ እውን ናትኪ ትኽእለት እውን ክቡራት ተኸታተልትና እንዳረኣይዎ እዮም ዘለዉ እሞ እስኪ ንድሕሪት ምልስ ከብለኪ እሞ እስኪ ኣብ ሽረ 2011 12 እንተዘይተጋግየ ኣይዶል ነይሩ ውድድር። ኣብኡ እውን ሓቢርና ንወዳደር ነርና። እስኪ ብኸመይ ትዝክርዮ እቲ ኣይዶል ንሱ? ብድሕሪኡ ኸ ኣብ ካልኦት ኣይዶላት ብኸመይ ኢኺ፣ ተዘይተጋግየ ካብ ወፃኢ ርእየኪ ኣይፈልጥን ኣብ ኣይዶላት፣ ከመይ እዩ? እንታይ እቲ ምስጢር? ወይ ድማ እቲ ናይ ሽዑ ዝነበረ ግዜ ኣብ ምንታይ በፅሐ? ኦኬ፣ ሽዑ ተዘይተጋግየ 2012 እዩ ነይሩ። ኣብቲ ናይ ኮሮና ዓመት ኮይኑስ ቅድሚ ኮሮና ምምፅኡ ማለት እዩ። ካብኡ ያው ክሳብ ካብ ሳልሳይ ናብ ራብዓይ ሓሊፈ ነይረ። ካብኡ ሪም ጥበባት ዝበሃል እዩ ነይሩ። ካብኡ ኣጋጣሚ ኮይኑ ናብ ቲቪ ኣይሓለፈን። ማለት ክሳብ ራብዓይ ስኢሎም ቀሪፆም ናብ ሽረ እሞ ካብኡ ናብ ቲቪ ከይሓለፈ እዩ እቲ ጦርነቱን መፂኡ ምናምን ኣይተመሓላለፈን። ኣብዞም ናይ ሽረ ዝነበሩ ሪም ጥበብ ዝወዳደሩ ኣብኡ ነይርኪ? ኣብኡ እየ ነይረ፣ ኣብኡ ኣይተመሓላለፈን። ብድሕሪኡ ኸ? ብድሕሪኡ እውን ያው በቃ ያው ብድሕሪኡ ማለት ኣብቲ ሽዑ ግዜ ኣብቲ ኣይደል ተወዳደርኩሉ ሽዑ ናይ ባዕለይ ሙዚቃ ኣይነበረንን። ሕጂ ግን ናይ ባዕለይ ሰሪሐ እንደ ዝሮ ዝሮ የቤናስ ሞኪረ ኣለኹ። ካብኡ ከዓ ኣብዚ ናይ ሕጂ ኣይደላት ዘይተሳተፍኩሉ ምኽንያት ከዓ ያው መድረኻት ምናምን ስለ ዝረክብ ዘለኹ ብናይ ግለይ ስራሕቲ ስለ ዝሰርሕ ዘለኹ ካብ ፃዕቂ ግዜ እዩ። ማለት ግዜ ስለ ዘይረኸብኩ እዩ። ማለት ዝሰርሖ ዘለኹ ሕጂ ናይ ባዕሉ ዝኾነ ትሬኒንግ ግዜ ምናምን የድልዮ እዩ። እቲ ኣይደል ከዓ ናይ ባዕሉ ዝኾነ ግዜ የድልዮ እዩ። ያው ክጠዓመለይ ስለ ዘይከኣለ እዩ ክቕፅል ዘይከኣልኩ፣ ሕጂ ክወዳደር ዘይከኣልኩ ኣይደል ማለት እዩ። ፅቡቕ። እስኪ ሳቢ፣ ኣብዚ ሕጂ ሰዓት ሙዚቃ ትግርኛ፣ ቅድሚ ሕጂ ያው ገሌና ናይ ኤርትራ ንሰምዕ፣ ገሌና ኣማርኛ ንሰምዕ፣ ዳርጋ ናይ ትግርኛ ደርፍስ ብዙሕ ዘይስማዓሉ ኩነታት ነይሩ ቅድሚ ሕጂ። ድሕሪ ኩነታት ይሕሽ መስለኒ ከም ኣነ፣ ደርፍታት ትግርኛ ብፅቡቕ ክስምዑን ክድመፁን ንርኢ ኣለና እሞ እስኪ ብኣኸ እንታይ ዓይነት ትዕዝብቲ ኣለካ ኣብዚ ነገር እዚ? እወ ሓቅኻ ኢኻ። ቅድሚ ሕጂ ቅድሚ እቲ ኩነታት ገለ ማለት እዩ ዝበዝሕ ናይ ኤርትራ ከምኡ እውን ኣምሓርኛ እዩ ኢና ንሰምዕ ነርና ኩላና ማለት እዩ። ካብዚ ኩነታት ናብዚ ግን ያው ናይ ባዕልና ሙዚቃ ናህና ሙዚቃ ምስማዕ ጀሚርና ኢና። ካብኡ እዚ ምፍጣሩ ከዓ ማለት ዓብዪ ነገር እዩ። ንሕና እውን ኣበርቲዕና ክንሰርሕ ጎደላታትና ኣስተኻኺልና ኣበርቲዕና ክንሰርሕ ይገብረና ማለት እዩ። ከምዚ ዓይነት ባይታ ምፍጣሩ። ምክንያቱ ቅድሚ ሕጂ ዋላ ደሪፍካስ ብዙሕ ዓስቢ ዘይትረኽበሉ ወይ ከዓ ብዙሕ ዋይ ናይ ትግርኛ ደርፊ ናይ ትግራይ ደርፊ እንታይ ሲልካ እኮ ኣይ ናይ ቁም ነገር ዘለዎ ደርፊ ኮይኑ እዩ ገለ እዩ ዝበሃል ነይሩ። ብዙሕ ይዝክር እያ ቅድሚ ኩነታት ማለት እዩ። እና ፅቡቕ እዩ። እስኪ ኣብኡ ከለኺ ግን ሳቢ፣ ሳባ ብኸመይ ምኽንያት እዩ ክስካብ ሕጂ ኦረዲ ከም ሰለስተ ደርፊ ፈፂሒ ከለኺ፣ እንታይ ስለ ዝጎደለኪ እዩ በዚ ዝሰራሕክዮ ክትወፅ ዘይከኣልኪ፣ ወይ ድማ እንታይ እንታይ ተደጊፍኪ ኢኺ ትደልዮ ኣንግል ክትወፅሒ ትኽእሊ፣ ወይ ትደልዮ ዕላማ እዚ ዝተተሓግዝ ዝደልዮ ዕላማ ክበፅሕ ክእል እየ ትብልዮ ነገር ተልዩ ብሞያም ብዝተፈላለየ ኣንግሉ? ኦኬ፣ ያው ዘን ናይ ቅድሚ ሕጂ ዝሰራሕክየን ዘይተሰማዓሉ ምኽንያት ዝበልካየን፣ ያው ከም ናተይ ኣረኣእያ ማለት በቃ ሓሪፍ ኢልና ገለ ሰሪሕና ዘውፀናየን ድዩ፣ ካብኡ ግን በቃ ዳርጋ ሰለስቲአን ክትብለን ብትኽእል ሲ ኢንተርኔት ኣብቲ ደኺሙሉ ነበረ፣ ኣብቲ ጦርነት እዋን ምናምን ስለ ዝነበረ እሱ እዩ ኣድኪምዎ ኾን ኢለ ይሓስብ ማለት እዩ። ኮሮና እውን። ኮሮና እውን ከምኡታት እዩ ነይሩ። ካብ ኣብቲ ናይ ጦርነት እውን ብጣዕሚ ተቸጊርና ገለ ኢና ንልእኸሎም ነርና ሙዚቃ ክልቀቕ ማለት እዩ። ብዙሕ ላዕሊ ታሕቲ ነይርዎ እና እሱ እዩ ዝኾን ዘይክስማዕ ገይርዎ እዩ ዝብል። ፅቡቅ። እስኪ ሳባ ስራሕቲ ከም ትሰርሕ ዘለኺ ወረዳ ዓንቶን ሓቢርኪ ስለ ዝነበርኪ ከም ዘለዎ እዩ እሞ፣ እስኪ ግን ሳባ ብሞያ ድዩ ብዝተፈላለየ ኣንግሉ እዚ ዝተዝድገፍ ነይረስ ኣብ ፅቡቅ ደረጃ ኣብ ሓፂር ግዜ ዕላማ መውቃዕ ክትብልዮ ነገር ተሊስኪ? ኦኬ፣ ያው ሙዚቃ ኣብዚ ሕጂ እዋን ማለት እዩ ብጣዕሚ እዩ ከቢዱ። ሓንቲ ሙዚቃ ንክትሰርሕ ብዙሕ ቅርሺ እዩ ዘድልየካ። ካብ ግጥሚ ዜማ ሒዝካ ገለ ስቱድዮ ገለ። ስቱድዮ ካብ ናብ 50 ፅጋዕ ኢልኒ። 50 ኣይኣክልን፣ ኣይኣክልን ማለት እዩ። 50 ብጣዕሚ እዩ ክባር ማለት እዩ። እና ያው ቤተሰብ ጥራይ እውን ክሕግዘካ ኣይኽእልን። እቲ ናይ ሞያ ምሳኻ ዘሎ ዝፈልጠካ ተስ ብነፃ ድዩ ተስ ንእሽተይ ክፍያ ድዩ ገለ ብኸምኡ ኢኻ ክትዓቢ ትኽእል ማለት እዩ። እና ነንባዕልና ተተሓጋጊዝናስ ዘይንዓብየሉ ምኽንያት የለን ይብል። ኣነ እውን ከምኡ ተሓጊዝኩም ዘይዓብየሉ ምኽንያት የለን በሃሊት እየ ማለት እየ። ፅቡቕ። ያው ንሕና እውን ከም መደብ ትዝክርዎም ዶ ካልእ ሃብቲ እኳ የብልናን፣ ግን እዚ መደብ እዚ ንዝተረስዑ፣ ኣብ ልቢ ህዝቢ ኣትዮም ዝተረስዑ ከየንቲ ድዩ ኩሉ ዓውዲ ዝነጥፉ እንዳምፃና ያው ነመስግነሉ። ከማኹም ተስፋ ዘለዎ መንእሰይ ፅባሕ ንግሆ ኣብ ዝኾነ ደረጃ ከም ዝበፅሕ ፍሉጥ እዩ። ከምዚ ከማኹም ዘሎ መንእሰያት እንዳምፃና ከዓ ነበረታትዓሉ፣ ምስ ህዝቢ እውን ንላለየሉ ስለ ዝኾነ፣ ከም ናትና መደብ እውን ኣብ ብዙሓት እንዳገበሮን ከምቲ ዝነበረ ያው ንውንነን ካሜራ ኣለዋ። እሰን ከዓ በዛ ዓቕምና ብካሜራ ከም ንድግፍ በዚ ኣጋጣሚ ሳበይ ቃል ክኣተልኪ እፈቱ እሞ፣ ንሕና እውን ብዙሓት ስራሕቲ ክትሰርሒ ካብተን ኣብ ትግራይ ዘለዋ ብሉፃት ዝኾና ዕንቁ ዝኾና ተጋሩ ኣብቲ ተርታ እሱ ክትሰርዒ ከምኡ እውን ብኣፍሪካ ኢልኪ ከም ትጉብዝልና ኢና ተስፋ ንገብር እሞ፣ እስኪ ኣብ መወዳእታ ግን ተሕልፍዮ መልእኽቲ ተልዩ ዕድል ክህበኪ ሳቢ። ክሕልፎ ዝኽእል መልእኽቲ፣ ያው ሕሉፍ ስራሕተይ ሪኦም ዝኾነ ዓይነት ዝኾነ ከያኒ ማለት እየ ምሳይ ክሰርሕ ይኽእል እዩ። ማለት በቃ ርእይቶ እውን ክህበኒ ይኽእል እዮም። ርእይቶ ብጣዕሚ እየ ዝቕበል። ዝኾነ በቃ ኣባይ ዝተረኣዮም ክተስተኻኽሎ ኣለዋ ሳቢ ዝበሉስ ክስከፉኒ የብሎምን ገለ በሃሊት እየ። ክነግሩኒ ኣለዎም፣ ኣነ እውን ከስተኻኽል ክጉብዝ ተኾይነ ማለት እዩ። ያው ካብኡ ከዓ ከምቲ ዝበልኩኻ መጀመርያ ዝተፈላለየ ዓይነት ቅዲ ክሰርሕ ድሌት ኣለኒ። ብሂፕሆፕ ገለ በቲ ዝገለፅኩልካ እና ዘሎ ዝኾነ ዓይነት ከያኒ ምስኡ ክሰርሕ ክእል እየ። ድሌት ዘለዎ ተሃልዩ ክፍቲ እየ ክብል እኽእል ማለት እዩ። ፅቡቕ። እስኪ ብኡ ጌርኪ ከዓ ተመስግንዮም ሰባት ተልዮም? ያው ዘመስግኖ ኣካላት ብመጀመርታ ንልዑል እግዚኣብሄር ከመስግኖ ደሊ፣ ኩሉ ናቱ ፍቓድ እዩ። ካብኡ ብምቕፃል ከዓ ንክብርቲ ወላዲተይ ብጣዕሚ እያ ትድግፈኒ፣ ብጣዕሚ ትሕግዘኒ። ካብኡ ኩሎም ኣብዚ ደረጃ ንክበፅሕ ካብ መጀመርያ ክጅምር ከለኹ ኣትሒዞም ኣብዚ ዘለኹዎ ንክበፅሕ ብግጥሚ ብዜማ ገለ ብዝተፈላለየ ብስቱድዮ ዝሕግዙኒ ብዙሓት ከየንቲ ኣለዉ። ሕጂ ሽም ጠቒሰ ገለ ክርስዕ ምናምን ስለ ዝኽእል ኩሎም ዝሕግዙኒ ኣብ ጎነይ ዘለዉ ከየንቲ ብጣዕሚ ከመስግኖም ይደሊ። ካብኡ ብምቕፃል ከዓ ኣብ ፌስቡክ ኣብ ቲክቶክ ፖስት ይገብር እየ ቪድዮታት። ንዕኡ ነቲ ቪድዮ ርእዮም ፈትዮም ዝተፈላለየ ርእይቶ ዝህቡኒ ሼር ዝገብሩለይ ዝፈትውዎ ነቲ ስርሐይ የቐንየለይ ክብረት ሃበለይ ክብል እፈቱ ማለት እዩ። ፅቡቕ። ያው ንሕና እውን ከም መደብ ትዝክርዎም ዶ ከማኹም ዝበለ ከየንቲ ተስፋ ዘለዎም ከየንትና ንክወፁ ኣብቲ ዝደልይዎ ደረጃ ንክበፅሑ ከምዚ እናበልና ህይወት ተመክሮኦም ከምኡ እውን እቲ ዝኸድዎ ክያዶ ናብ ህዝቢ ምርኻብ እዩ መደብና እሞ ነዚ ዕድመና ተቐቢልኪ ኣኽቢርኪ ፍቓደኛ ስለ ዝኾንኪ ሳቢ ካብ ልቢ ካብ ልቢ ኢና ነመስግነኪ። በዚ ኣጋጣሚ ግን ናይ መወዳእታ ደርፊ ጋቢዝኪ ኢና ክንፈላለ ምስ ክቡራት ተኸታተልቲ። ክቡራት ተኸታተልትና እውን ያው ፃንሒትና ምስ ሳቢ ከምቲ እናተኸታተልኩሞ ፀኒሕኩም ይመስል ነይሩ። ስለዚ ደርፊ ኣንጊድናኩም ብናይ ዝገርም ድምፂ ናይ ሳቢ ደርፊ ኣንጊድና ክንፈላለ ኢና። ሓወይ ፈጺመ ኣብ ቅድሚኻ ዝሰርዖ ታዋዩ ኣለኻን እንዶ ሓላል ጸባዩ ሓላል ጸባዩ ሓወይ ምሳኻ ከሕልፎ እየ ዝበለጸ ናብራ እንካ እቲ ፍቕረይ እንካ እቲ ልበይ ምስ ናትካ ቁጸራ ኣለኒ ውሽጢ ልበይ ስየለይለይ ዝተኣጎደ ፍቕሪ ስየለይለይ ረመጽ ኮይኑ ከይወፅእ ስየለይለይ ህቦብላ እቶም ፍቕሪ ስየለይለይ ማዕበል ኮይኑ ከይወፅእ ስየለይለይ ካብ ውቅያኖስ ባሕሪ ስየለይለይ ሓሳበይ ምሳኻ ድሌተይ ምሳኻ ኣይክሎኔ ኣነ ብዘይ በኣኻ። ያኔለይ። Thank you። ያኔለይ ብጣዕሚ። ብጣዕሚ ሓሪፍ። እምበኣርከስ ክቡራት ተኸታተልቲ ፃንሒትና ከምቲ እናተኸታተልኩሞ ፅናሕኩም መስል ነይሩ። ያው ምስ ሳባ ብጣዕሚ ምቁር ዝኾነ ዕላል ኣሕሊፍና እሞ ያው ከምዚ ኢልና ናባኹም ምዕርግ ኢልና ንክንቀርብ ዝፈቐደልና ድማ ሆቴል ኣፍሪካ ሽረ እንዳስላሰ ካብ ልቢ ነመስግን፣ ክብረት ይሃበና እንዳበልና ኣብ ቀጻላይ ሰሙን ምስ ካልእ ጋሻ እስካብ ንራኸብ ሰሰናይ ተመኔ። ሰላም።